ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ብኹሉ ሰላም ክትኮኑ ናይ ኩሉ ሳዕ ትምኒትናን ጸሎትናን እዩ። ሎሚ ድማ ኣዝየ፣ ኣዝየ፣ ኣዝየ ዘፍቅረን፣ ኣዝየ ዘኽብረን ብሉጻት ዝኾና ኣዴታት ሒዘልኩም መጽየ ኣለኹ። ብብዙሕ ዝሓለፋ ኣዴታት እየን። እምበኣር ክሳዕ መወዳእታ ነዚ መደብ ክትከታተሉ ሓደራ እብለኩም። ተባረኹ። ካብ ዝፈልጠክን ጀሚሩ እትገርማ ኣዴታት፣ ክገልጸክን እውን ዘይክእል ዓይነት ኣዴታት ኢኽን። ፍሉይ ኣኽብሮት ኣሎኒ፣ ፍሉይ ፍቕሪ ኣሎኒ። ንሰብ ፈቱ እየ፣ ንዓኽን ዝፈትዎ ምፍታው ግን ልዕሊ ዓቕሚ እዩ። ካባኻትክን ገለ ነገር ክንመሃረሉ እንኽእሎ ነገር ስለ ዘሎ እየ ሓቲተክን። ክልቴኽን ከምዚ ክትዛረባ ከም ዘይቀለክን እፈልጥ እየ። ከምዚ ኣይምመረጽክንን። ይፈልጥ፣ እፈልጥ፣ እፈልጥ። ኣብዚ 30ን ገለን ዓመት ክፈልጠክን ከለኹ እንታይ ዓይነት ጥበብ ኣለክን፣ እንታይ ዓይነት ምስትውዓል ኣለክን፣ እንታይ ዓይነት ህይወት ኣለክን ይገርመኒ ስለ ዝኾነ፣ ገለ ካብኡ ክንዛረብ ቁሩብ ኣገድድ ኣቢለክን ንእሽተይ። እምበኣር ንምጅማር፣ ክንደይ ከም ዝወለድክን ዘይትነግራና፣ ብዛዕባ ኣዴታት ስለ ንዛረብ፣ ክንደይ ደቂ ኣለዉኽን? እግዚኣብሔር ይመስገን፣ 10 ውሉድ ብርኽ ኣቢሉ ሂቡና። እሰይ። ማማ ኣለኹኸ? ሓደ እዩ ዮሴፍ። ዝገርም እዩ። ድንግለይ 10 ቆልዑ ኣለዉኺ፣ ማማ ኣለፍየ ሓደ ቆልዓ ኣለኪ። ኮይኑ ግን ኣነ ብዝፈልጦ ሓቂ ብሓቂ ብዙሓት ደቂ ዘለዉኽን ኣዴታት ኢኽን ንስኽን። ብቐረባን ብርሑቕን ንብዙሓት ከተጽግባ፣ ንብዙሓት ክትሓቕፋ፣ ንብዙሓት ክትጽልያ፣ ንብዙሓት ኣጆኹም ክትብላ ኣነ ድፈልጥ። ኣደይ ኢኺ እኮ ንስኺ፣ ንስኺሲ ንዓይ ኣደይ ኢኺ ዝብሉኽን ግን ሕጂ ንዓኺ ሓደ ኣይኮኑን። ብጣዕሚ ብዙሓት እዮም። ገዛኺ ከፊትኪ፣ ልብኺ ከፊትኪ፣ ደለኪ ትሕዝቶ ከፊትኪ፣ ድንግለይ ድማ ከምኡ። ኣብ ካልእ ዓድታት እውን እሰምዕ፣ ኣደይ እንድያ ንዓይ ይብሉኒ። ብጣዕሚ ፍቑራት ኣዴታት ኢኽን። እምበኣር ናይ ኣደ ዕዮ እስኪ ንገራኒ። ኣደ ክትገብሮ ዘለዋ ትብልኦ ነገር እንታይ እዩ? መቸም እግዚኣብሄር ሓደ ነገር ክህብ ከሎ ጥበብ ህበካ እዩ። ኣብ ዘይትፈልጦ ነገር ክትኣቱ፣ ህፃን ኣብ ከብድኻ ክትስከም፣ ጥዕና ትስእን፣ ኣይሰማምዓካን፣ ብዙሕ ነገር ስለ ዘሎ፣ ግን ንሱ ብጥበቡ ይሕልፍ። እሺ። ይሕልፍ፣ የኽእለካ፣ ትወልድ ብጻዕሪ፣ ጻዕርኻ ረሲዕካ ውሉድካ ትሓቁፍ። ሓቂ። ትናብዮም። ለይቲ ይኹን መዓልቲ ካብ ዓይንኻ ክትፈልዮም ኣይትደልን ኢኻ። በቃ፣ ኩሉ ሻዕ እዛ ኣፉ ደቃሲት እያ ዝነበረት፣ ክትድቅስ ከላ ዓቕለይ ዝጸበኒ፣ ከይደ እንዳኸፈትኩ ሪኣ፣ እንዳኸፈትኩ ሪኣ። ስለዚ ብሕልፊ መጀመርያሲ ብርቂ እንድዩ። ብርቂ እዩ። ሓቒፍካዮ ለይቲ የተስኣካ፣ ድቃስ ትስእን፣ ግን ብሓጎስ ትገብሮ። እዚ ናይ ኣምላኽ ጥበብ እዩ። እምበር ሰብ ድኻም እዩ። ግን እዚ ኩሉ ድኻም እናኾነ ከሎ ግን ንውልድና ኣፍቂርና፣ ሓቒፍና፣ ኣጥቢና፣ ኣጽሪና ንሕዞም፣ ንምግቦም፣ ንሓልየሎም፣ ነፍቅሮም ኔርና፣ ኣፍቂርና ኣዕቢናዮም። ዕብይ ምስ በሉ ድማ ወደይ ወጺኡ እንታይ ኮን ይኸውን፣ ኩሉ ሓሳብን ሓልዮትን ድማ ኣሎ። ኣሎ፣ ብሓቂ ትሓስብ፣ ወጺኡ ስጋዕ ዝኣቱ እንታይ ኮን ይገጥሞ፣ ኣበይ ኮን ይበጽሓለይ፣ በቃ እዚ ኩሉ ኣሎ። ሓልዮት፣ ፍቕሪ፣ ሓልዮት ተርእዮ። ንሱ ከም ኣደ ኣርሒቑ ከይርእየካ፣ ከም ሓፍቲ ኮንካ፣ ከም ኣደ ኮንካ ትቐርቦ። ዘድልዮ ኩሉ ድማኒ ክጎድሎ ኣይትደልን፣ ኩሉ ማሊእኻ ተዕብዮ። መቸም እንድሕር ወሊድካ ንውሉድካ ኢኻ ትነብር። ደቀስካ ኣይደቀስካ፣ ደኸምካ ኣይደኸምካ ኣይፍለጠካን እዩ። እና ናይ ኣደ ሓላፍነት እዚ ኩሉ እዩ። ማማ ኣለፉ እየ። ብሓቂ ናይ ኣደ ነገር እቲ ብንኣሽቱ ከለዉ ጌና ዝጠቡ ከለዉ ዓብዮም ናብ ቤት ትምህርቲ በጺሖም ትምህርቲ ወዲኦም ስራሕ ሒዞም ጌና ናይ ኣደ ነገር ግን ኣሎ። ሕጂ እውን ኣብ መርዓ ኣብጽሓዮ፣ ሕጂ እውን ኣብ ውሉድ ኣብጽሓዮ፣ ኣብ ውሕን ናብዚ ኣብጽሓዮ። ናይ ኣደ ነገር ከላ ብህይወት ስለ ውሉዳ ኩሉ ግዜ ሓላፍነት ዘለዋ እያ። እቲ ቀዳማይ ክኸውን ዘለዎ ኣብ ቆልዓ ኣምላኹ ክፈልጥ፣ ቃል ኣምላኽ ክመልእ ጌርካ ከተዕብዮ ከለኻ ሰናይ እዩ። በቲ ቀደም ከምቲ ባህሊ፣ ከምቲ ናይ ኣዴታት ኣጥቢኻ፣ መጊብካ፣ ሓዚልካ፣ ሓቒፍካ፣ ኣሊኻ ምዕባይ ንፈልጦ ኢና። እቲ ዋና ነገር ግን ብጎይታ ብኢየሱስ ክርስቶስ ዝኾነ ነገር፣ ህይወት ዘለዎ ነገር ክወርሱ ብጸሎት ብምኽሪ ጎይታ ረዲእና ኣብዚ በጺሕና። ስለዚ ክብሪ ንዕኡ ይኹን ካብ ኣምላኽ ዝኾነ ነገር። ኣነ እዚ ናይ ሕጂ ግዜ ካብቲ ቅድም ንስኽን ኣዴታት ዝኾንክናሉ ግዜ ብጣዕሚ ፍሉይ እዩ። ምንም ሕቶ የብሉን። እንታይ ፍልልይ ይህልዎ? ከቢዱ ዶ ቀሊሉ ዶ ኣብዚ ጽቢቑ ዶ እንታይ ትሪኣ? ኣየናይ ይሓይሽ ኾ? እንድዒ። ምስቲ ንሕና ዝነበርናዮ ኣብ ምውላድን ኣብ ምዕባይን ናይ ሕጂ ክንሪኦ ከለና ቅልል ዝበለ ነዴታት ይመስል። ተመቻቸአ ነገር ዘለዎ ግዜ እዩ። ብጸቢቡ ብምስኣንን በመኑ ዘሕለፍናዮ ግዜ ንውሉድ ዝኾንናዮ ነገር ብዙሕ እዩ። ሕጂ ግን ቅልል ዝበለ ነገር፣ ዝጠዓመ ነገር፣ ኩሉ ክቐርበሎም ዝኽእል፣ ክረኽባ ዝኽእል ኣዴታት እየን። ፍልልይ ኣለዎ፣ ዓብዪ ፍልልይ ኣለዎ ይብል። ኣነ ናይ ሕጂ ቅልል ይብል፣ ይቐልል። ምኽንያቱ በቲ ትሕዝቶም ከም ቀደም ኣይኮነን፣ ትሕዝቶ ኣሎ። እቶም ቆልዑ ድላዮም ንኽረኽቡ ኩሉ ተመቻቸወ ግዜ እዩ። እቲ ማሽን እውን ይሕግዘን። ንሕና ብኢድና ክንሓጽብ ክዳውንቶም ከነጽሪ ንውዕል ነርና። ሕጂ ግን ብማሽን ይሕጸብ። እቲ ምግቢ ምድላው ተኾነ ኩሉ መሳርያ ስለ ዘሎ ናይ ሕጂ ቀልል ይብል። ናይ ሕጂ ኸ ኣደ ምዃን ዝኸብዶ ነገር ካልእ ነገር የለን ብኻልእ ኣንጻሩ? ጥዑም ነገር ኣለዎ። ብምኽሪ ምዕባይ ግን እቲ ናይ ቀደም ይበልጽ ይብል። ተግሳጽ ተዋሂብዎም፣ ቅጽዓት ተዋሂብዎም እሞ ሰሚዖም ንወላዲ ፈሪሖም እዮም ዝዓብዩ ነይሮም ደቅና። ኣብዚ ድማ እቲ ናይ ስልጣኔ እቲ ናይ ዝርእይዎ ኩነታት ድማ ቁሩብ ይወስዶም፣ ደይምእዛዝም ኣሎ። ስለዚ ወላዲት ኩሉ ግዜ ክዕረዩላን ኣብ ጽቡቕ ክበጽሑላን እያ ትደሊ። ብምኽሪ ስቕ ኣይትብልን። ድኻም ኣለዋ። ብኻልእ ኣነባብራ ቀሊል እዩ። በቲ ኮይኖሞ ክዓብዩ ዘለዎ ድማ ዓብዪ ሸኽሚ ዘለዋ እያ። ከምቲ ቀደም ንሕና ከነዕብዮም ከለና ከምዚ ናይ ሕጂ ሓሳብን ጭንቀትን ኣይነበረን። በቃ ይወፁ፣ ተማሂሮም ይመፁ፣ ምንም እዚ ድኾን ይረኽቦም፣ ኣብዚ ድኾን ይእለዩ ንብሎ ነገራት ሲ ኣይነበረን። በቃ ብሰላም ይወፍሩ፣ ሰላም ይምለሱ። ስለዚ ኣብዚ ግን ብዙሕ ነገር ንሰምዖን ንሪኦን ስለ ዘሎ ስጋዕ ኣትዮም ዝወፁ ግን ዓቕልኻ የፅብብ፣ ተምሰዩ ትሽገር፣ እንታይ ኮን ረኺብዎ ትብል። ኣብኡ ግን ምንም ንሓስቦ ነገር ኣይነበረን። ሰላም ስለ ዝኾነ እቲ ግዜ ካልእ ስለ ዝነበረ እቲ ግዜ። ልዕሊ 30 ዓመት እየ ዝፈልጠክን። ናይ ሓቂ ትገርማ መንፈሳዊ ህይወት ዘለክን ብሩኻት ኣዴታት፣ ናይ ጸሎት ኣዴታት ኢኽን። መዓስ ኢኽን ጀሚርክንኦ መንፈሳዊ መገዲ? እዚ ንጎይታ መዓስ ፈሊጥክንኦ? እግዚኣብሔር ይመስገን፣ ልዕሊ 40 ዓመት ይኾኖ ንጎይታ ካብ ንፈልጥ። ዝመስከሩልና ድማ ኣብርሃ ገረ ማርያም ዝበሃሉ ሓውና ዓርከምባየ መስኪሮምልና፣ ንሕና እውን ተቐቢልና ናብቲ መሰረተ ክርስቶስ ኣብ ኣዲስ ኣበባ። ከድና ኣብ ኣዲስ ኣበባ ኣብኡ ነምልኽ ነርና። ኣብ ማዕለፉ እየ ይኸድ። ጌታ ይባረኽ። ብምኽንያት የመሰረት ክርስቶስ ከይደ። እሺ፣ ኣዲስ ኣበባ ስኹም? ኣዲስ ኣበባ መሰረት ክርስቶስ። ከም ትፈልጣ ንሓፍተይ ንዓ ኣሒምዋስ ክጽለይ ኢላ ስለ ዝሰማዕኩ እየ ከይደ። ከይደ ግን ኣብኡ ጌታ የድልየኪ ኢሎም፣ ኣነ ንሓፍተይ መፅያ የድልየንን ኢለ። እሺ። ነው ንዓኺ እዩ መጀመርያ ዘድልየኪ ኢሎም። ነው ንሓፍተይ ሽማ ውሰዱ ጸልዩ ኢላ ክብሉ እየ መፅየ ኢለዮም። ኣይኮንክን ኢሎም። እሺ ብግዲ ኢለዮም። ሕራ ብኸምዚ ግን እቶም ሰፈር ምስ ረኣዩኒ ንቤተ ክርስቲያን ሒዞምኒ። ህያው ኣምላኽ ድማ ኣልዒሉ ድማ በብቑሩብ ዕብዩ ኣብዚ ኣብፂሕኒ። ኣሜን። 45 ኮይኑኒ ኣሎ ጎይታ ካብ ዝቕበል። ናቱ ምሕረት ከዓ ኣብዚ ኣለኹ። ብእውነት ብብዙሕ ነገር ብድኻም ብውድቀት ብትዕግስቲ ኣምላኽ፣ ብምሕረት ኣምላኽ ግን ኣብዚ ከም ዝበጻሕኩ ይርኢ። ካባይ ዝምክሖ የብልን። ብጸጉኡ ስለ ዝጸውዓኒ ግን ኣብዚ ኣብጺሕኒ ኣሎ ጎይታ። እግዚኣብሔር ይመስገን። እግዚኣብሔር ይመስገን። መቸም ህይወት ሰብ ላዕልን ታሕትን ኣለዎ። እዚኣሲ ከመይ ገይረ እየ ክሓልፋ ኢልክን ዝጸበበክን ድነበረ እሞ እግዚኣብሔር ዘዐወተክን፣ እዚኣስ እግዚኣብሔር ረዲኡኒ ከም ዝተሳጊረ ትብልኦ ትምስክራልና ነገር እንታይ ኣሎ? እስኪ ንገራና። ብዙሕ እዩ፣ ተጻሒፉም ኣይውዳእን። ብጣዕሚ፣ ብጣዕሚ ተጨኒቐ፣ ጽብብ ኢልኒ። ናይ ጎይታ ነገርም የብለይን። ብስጋዊ ዝኾነ ነገር ንዕለት ምስኣነይ፣ ስራሕ ምስኣነይሲ ጸቢብኒ፣ ጸልሚትኒ። በይንኺ ኢኺ ድማ? እወ፣ በይነ እየ። ሕጂ ብጣዕሚ ጸቢብ ግዜ ነይሩ ንዓይ። ናብ ጎይታ ከይብል ስለ ይብል ጎይታ እግዚኣብሔር ይብል፣ ግን ጎይታ ኣይኮንኩን። ብስጋዊ ነገር እየ። እግዚኣብሔር ግን ህዝቡ ዘይድርቢ ኣምላኽ እዩ እሞ፣ ረዲእኒ፣ ንእሽቶ ስራሕ ረኺበ። ቀስ እናበልኩ ድማ ጎይታ ረዲእኒ። በቃ ጸኒሐ ድማ ናብ ጎይታ መጽየ። ነጆ ንክመጽእ እንኳን ጓል ጎይታ ምዃነ፣ ብናይ ጎይታ ምሕረት እዩ። ኣብ ጭንቂ ኣብ ጸበባ ኣብ ዝነበርክዎ ግዜ እግዚኣብሔር ዓብይ ነገር እስራኤል ብባሕሪ ከም ዘካፈሎም፣ ከም ደሳገሮም ብደረቕ ምድሪ ብኸምኡ እዩ ጎይታ ኣምጺኒ። ኣብ ጭንቂ ዝነበርክዎ ግዜ እዩ። ናብ ኣሜሪካ? ናብ ኣሜሪካ መጽእ። ብሓቂ፣ ብሓቂ ጽብብ ዝበለ ነገር፣ መገዲ ዘይብሉ ነገር፣ እግዚኣብሔር ግን ኩሉ ዝከኣሎ ልክዕ ከም እስራኤል ብኣየር ኣብ ኣሜሪካ ክነብር ኖ ክሳብ እዚ እዋን እዚ ኣሎ። ብዙሕ ዘሕለፍክዎ ሽግራት ከዓ ናብ ጎይታ ዝወደቅክዎ ነይሩ፣ ንዕለት ዝሰኣንክዎም ነይሩ። እግዚኣብሔር ግን ብዝኩሉ ጓሉ ስለ ዝኾንኩ ብነገር ኩሉ ብምሕረቱ ሕሊፉ ኣብዚ ኣብፂሕኒ። እቲ ካብ ኣዲስ ኣበባ ናብዚ ዝመጻኽሉ ግዜ ከመይ ነይሩ? ቁሩብ ተትነግርና። ንምንታይ እዩ ከቢድ ግዜ ነይሩ? እንታይ እዋን እዩ እዚ? ኤርትራውያን ካብ ኢትዮጵያ ዝስጎጉሉ ግዜ እዩ ነይሩ። እሺ። ኣብ ህይወተይ ከምኡ ዝበለ ነገር ኣይነበረንን። ኣብ መንጎ ኣሕዋት፣ ኣብ ጽቡቕ ኩነታት ብመንፈሳዊ ነገር ምዕባይ ዝነበርና ግዜ፣ ፍልልይ ዘይነበሮ ግዜ፣ ግን ምስጓግ ምስ መጽየ ምፍልላይ መጽዩ፣ ዓብይ ጭንቅን መከራን ኮይኑኒ። ኤርትራውያን ዝስደዱሉ ግዜ ስለ ዝኾነ፣ ጎይታ ህያው ኣምላኽ፣ እስኻ ኩሉ ዘለካ ኣምላኽ ኢኻ ኢለ ኣብ ኣምላኽ ወዲቐ። ኣብ ገዛይ ኮይነ ብሓቂ ብፍጹም ልበይን ሓሳባይን ከይደቀስኩ ኩሉ ግዜ ናብ ኣምላኽ ይእዊ ነይረ። እሺ። ብቃሉ ከዓ እግዚኣብሔር ኣምላኽ፣ ለሚነ፣ ብዕሽነት ይመስል፣ ኣምላኽ ግን ከምኡ ይረኣየን። ነቲ ጸሎተይ ሰሚዑ ዝመለሰለይ ኣምላኽ ግን፣ ኩሉ ትኽእል ኢኻ እሞ መገዲ ትሳገር ኢኻ ኢለ ኢዮብ 5:8ን 9ን ቃል ሂብኒ። እዚ ቃልካ እሞ ከምኡ ክትገብር ትኽእል ኢኻ፣ ንዓኻ ጽበ ኣለኹ ኢለ። ልክዕ ከዓኒ ከም ተጸበኽዎ ከዓኒ ዘይሓሰብኩ ንዒ ንኣሜሪካ ክትከዲ ኢሎምኒ ኣሜሪካ መጽየ። ሰፊሕ እዩ፣ ብሓጺር እየ ዝዛረቦ ዘለኹ። ኣነ ድማ ብሕማም እዩ ሓሚመ፣ ኒሞንያ ሒዙኒ፣ ኣብ ሞት በጺሐ፣ እንደገና ህይወት ሂቡ እግዚኣብሔር ኣብዚ ኣብጺሕኒ። ብሓቂ፣ ብሓቂ ሓሚመ፣ እምባየ ተሸጊሩ ብጣዕሚ። ሓደ ግዜ ለይቲ ለይቲ፣ ትንፋሰይ እንዳተዓጽወ ኣብ ሆስፒታል እንዳኸድኩ፣ ገለ ይወግኡኒ፣ በቃ ቁሩብ ሒሽ ኢልኒ ይምለስ። ከምኡ እንዳኾነ ሕጂ መንገዲ ስጋዕ ዝጠፍኦ ብሓቂ፣ ብሓቂ ብሓሳብ ብኣይ ብጣዕሚ ተሸጊሩ። ሓብተይ እውን ከምኡ ምሳይ ነይራ ኣብቲ ሆስፒታል። ደቀይ፣ ኩሉ ሰፈር ኩሉ ጾምን ጸሎትን ሒዞም ጸልዮምለይ። ነዛ መንእሰይ እዚኣሲ ካብ ደቃ ኣይትፍለያ፣ እንደገና ዕድል ሃባ እንዳበለ ሰፈር ከይተረፈ ጸልዩለይ። እግዚኣብሔር ድማ ሰማዒ እዩ። እንደገና ዕድል ሂቡንስ እዚ ኩሉ ርኤ ደቀይ የዕብየስ ደቂ ደቀይ ይርኢ ኣለኹ። እግዚኣብሔር ገባር ተኣምራት እዩ። ኣሜን። ክብሪ ይኹኖ ንዕኡ። ኣሜን። እወኒ፣ ከምዚ ኢልና እንዳነበርና ድማ እምባዬ ድማ ብግዲኡ በቃ ይሓምም። ምስ ሓመመ ከቢድና፣ ብሓቂ ከቢድና። ምኽንያቱ፣ ኣላይ፣ ሓላይ፣ ፈቃር፣ ንገዝኡ በቃ ኩሉን ስለ ዝነበረ ከመይ ኢና ንገብሮ፣ እንታይ እዩ፣ ከመይ ክኸውን እንዳበልና በጃኻ ጎይታ ኣብ ምዕራፉ ግዜ ቀጽለሉ፣ ሕጂ እዩ ዝዓርፍ ደሎ እንዳበልና ክንጽሊ፣ ክንጽሊ፣ ክንጽሊ። እግዚኣብሔር ድማ እቲ ንዕኡ ድሕሾ ንሱ ስለ ዝፈልጥ ወዱ ከይጉድኦ ክወስዶ ኣለኒ ኢሉ ኣብ ሕቑፉ ወሲዱ ዕሪፍዎ። ሕራይ ንሕና ከመይ ኢልና ኢና ዘይንኽእሎ? እግዚኣብሔር ጥበብ ኣለዎ፣ ምጽንናዕ ይኽእል። እግዚኣብሔር ኣጸናኒዑና እነና ክኢልናዮ። እግዚኣብሔር ይመስገን። ኣሜን። ዘወትር ንናፍቆ እቲ ሰናይ ተግባሩ፣ እቲ ንደቁ በቃ ሓደ መንኩቡ፣ ሓደ ብኢዱ፣ ሓደ ገይሩ ደሻገረና። እዚ ኩሉ ሃሊኹ ንሱ ከይዓረፈ ከይዱ እምበር እግዚኣብሔር ይመስገን። ግን ናብቲ ዝበልጽ ስለ ዝኸደ ንጎይታ ነመስግኖ፣ ነመስግኖ። ኣብ ሕቑፉ ኣቦኡ ኣሎ። ስለዚ ኣምላኽ ክብሪ ይኹኖ። ኣሜን። እወኒ ንኹሉ መሰጋገርን መውፅእን ስለ ዘለዎ እግዚኣብሔር ይመስገን። ኣሜን። ኣነ ክፈልጠክን ከለኹ ንኽልቴኽን እውን ቃለ ምሕተት ገብረልክን ዘለኹ ምኽንያት ከምቲ ዓንተቦይ ዝበልክዎ ንብዙሓት፣ ደቂ ኣለውኽን። እቲ ኣደ ክትኮኑ ድግብኣሲ ልዕሊኡን ሓለፍኡን ክትገብራ እየ ትፈልጠክን ኣነ። ንድጨነቆ ትሕግዛ፣ ክብጻሕ ዘለዎ ትበጽሓ፣ ትጽልያሉ ሰብ፣ እቲ ክዕየ ዘለዎ ነገር ሲ ብሓቂ ኢኽን ትገብራ። እዚ ሕያውነትክን፣ እዚ ፍቕርኽን፣ እዚ ልግስኽን፣ እዚ ንሰብ ምሕላይክን ሲ ካበይ ጀሚሩ? ካበይ መጺኡ እዚ? ካብ ምንታይ ድመጽ ይመስለክን? ኣብቲ ምዕባይ ቆልዑ ከለኻ ናብኡ እንድዩ ኩሉ እንትናኻ እንድዮም ዝወስድዎ። ኣግፊሕካ ክትርኢ ትኽእል ኒኻ። ጥራይ ኣብዚኣ ዘለውስ ከመይ ገይረ፣ ኣብታ ዝደልይዋ እየ ከብፅሖም እንዳበልካ ኢኻ፣ ትተሓዝ በዓቶም። ሕጂ ግን እግዚኣብሔር ይመስገን ደቅና ዕብዩ፣ ደቂ ዕብዩ ኣብ ዝብፃሕ ኣብፂሕዎም። ክብሪ ንዕኡ ይኹን። ኣሜን። በቲ ድማኒ እቲ ሽዑኡ፣ ቃል ኣምላኽ ኣይፈልጥን እየ ነይረ። ኣምላኽና እንታይ ይደሊ? ከምኡ ብሃሳሰ ለባም እንተደይ ኮይኑ ሲ ከምዚ ሕጂ ህያው ቃል ኣንቢብካ ሲ ኣይነበርኩን። ስለዚ ሕጂ ግን እግዚኣብሔር ዝህበካ ከተካፍል ንድኹም ሓውኻ ክትሪኦ ከመይ ኣለኹ ትብሎ እንተለካ ትህቦ ተዘይብልካ ትጽልየሉ ኣጆኻ ትብሎ። ስለዚ ሲ ከምኡ፣ ሕጂ ኣብቲ ስኽን ዝበልካሉ እቲ ዕድመ እውን ኣሎ፣ እቲ ቃል ኣምላኽ እውን ኣሎ። እግዚኣብሔር ይመስገን። ስለዚ ብዙሕ እኳ ገይረ ይብልን፣ ግን እግዚኣብሔር ሓይልና እዩ። ክንገብር እሱ ይርዳኣና፣ ኣሜን። ክንድግፍ እሱ ይርዳኣና። እና ምስኡ ኮይንና በቃ መዝገብኩም ስብ ሰማይ ግበርዎ ኢሉ እንድዩ ተተኻኢሉስ ማንም ኣኪቡ፣ ኣኪቡ፣ ኣኪቡ ሳንቲም ዝሓዚ ዝኸደ የለን። ነዛ ዓለም እዚኣ ክትሪኣ ከለኻ እምንቲ እያ በቃ። ከምቲ ክንመጽእ ከለና ዝመጸናዮ ከምኡ ኢና ንኸይድ፣ ንማልኦ የለን። ስለዚ ድኹም ሓውኻ ክትርኢ፣ ክትድግፎ እንተልዩ እኳ ኣጆኻ ክትብሎሲ የድሊ እሞ እግዚኣብሔር ይመስገን ጸጉ የብዝሓልና። ከምኡ ክንገብር ኣሜን። ንድኹማት ክንጽሊ፣ ንዝሰኣኑ ክንህብሲ እግዚኣብሔር ይደግፈና። ኣሜን። ኣሜን። እወኒ። ማማ ኣለፉ፣ ናትኪ ኸ ካበይ ተበገሰ ይኸውን? ዓቕሚ ኣለኒ ኢለ ደይኮነ፣ ግን ብጎይታ ዝምክሖ ነገር ጥራይ እዩ እሞ፣ ነጆ ክመጽእ ከለኹ ንኣሜሪካ ነገረይ ኩሉ ከም ዝነገርኩኹምሲ፣ ኣልዒሉ መሬት እዩ ብድድ ኣቢሉ ማዕጾ ከፊቱለይ ጎይታ። ንኣሜሪካ ዓቕሚ ነይሩኒ፣ ገንዘብ ነይሩኒ፣ በቲ በቲ ኢለ ደይኮነስ እግዚኣብሄር ብዝገበሮ እየ ኣሜሪካ መጽየ። ሕጂ ወረቐተይ ኩሉ ምስ ተዳለወ፣ ፓስፖርተይ ገለ ምስ ተዳለወ፣ ለይትን መዓልቲ ጸሎት ንጽሊ፣ ፍሉይ ከኣ እቲ ዘለኒ ኩነታት ሽግር ሪኤ ድማ ነገረይ ኩሉ ንጎይታ ሂበዮ። እሺ። ዳሕራይ እንታይ ኢለዮ፣ ነገረይ ኩሉ ምስ ኮነ፣ ህያው ኣምላኽ እግዚኣብሄር ኢለ ወዲቐ። ለይቲ ለይቲ ኣብ ቅድሚ ኣምላኽ ወዲቐ። ጎይታ ህያው ኣምላኽ፣ ኣብ ቅድሜኻ ዘይርሳዕ ቃል ይኣቱ ኣለኹ ኢለዮ። ዘይርሳዕ፣ ብህይወተይ ከኣኒ ክድምስሶ ዘይክእል ቃል። ኣሜሪካ ከይደ ሰሪሐ ስራሕ ረኺበ ብመጠን ክነብር፣ ብዝተርፈኒ ነገር ግን ኣብ ቅድሜኻ ምድሪ ክሳብ ዘለኹ ንሽጉራት ክረድእ። እዚ ኣብ ቅድሜኻ ኣርባዕተ ነጥቢ ዝገበርክዎ ኢለዮ ንጎይታ። እዚ ኣብ ህይወተይ ከለኹ ንሽጉራት ክረድእ። ኣብ ቅድሜኻ ቃል ይኣቱ ኣለኹ እሞ፣ ሎሚ ደሞዝ ኣለኒ እሞ፣ ወርቂ ይብለይን ኣብዚ፣ ኣብዚ፣ ኣብዚኣን ኣብዚኣን ከይብል ኣብ ቅድሜኻ ኣርባዕተ ነጥቢ እገብር ኣለኹ ኣይብልን። ብመጠን ክነብር እየ፣ ክበልዕ እየ፣ ክሰቲ እየ፣ ክኽደን እየ። ትፈልጠኒ ኢኻ ብጽሩይ እየ ዝነብር ኢለዮ። ጽሩይ ነገር እየ ዝፈቱ፣ ግን መጠን ዝኾነ ነገር ክብርብር ዝበለ ነገር ገንዘብ ረኺበ ኢለ ከይገብሮ፣ ከይገብሮ፣ ከይገብሮ ኣብ ቅድሚ ህያው ኣምላኽ ኣባኻ ኣርባዕተ ነጥቢ እገብር ኣለኹ። ብዝከኣለኒ ግን ተሸገሩ ኣሕዋተይ፣ ተሸገሩ ወገነይ ግን ክረድእ እዚ ቃል ኣቱ ኣለኹ ኢለ። ድማ እግዚኣብሔር ህያብ ሂቡ እዩ ኣለ ነናቱ። ንስኻ ብዝናትካ ኣገልግሎት ኣለኳ ብርኽቲ ሓብተይ፣ ኣነ ብኸምኡ ከዓኒ ኣለኒ እየ ዝብል። ዓቕሚ ይብለይን፣ ግን ብሓቂ ንክረድእሲ ኣብኡ ከለኹ እውን ተዋሃበኒ ነገር እዩ ይገብሮ። ዓቕሚ ይብለይን፣ ግን ውሽጠይ ግን ከምኡ ዝበለ ነገር ኣለኒ። እግዚኣብሔር ይመስገን፣ ብሓቂ ኣብ ቅድሜኹም እብለኩም ኣለኹ። ሓንቲ ግራም ወርቂ ይገዛእኹም ክሳብ ሎሚ፣ ክሳብ ዘለኹ ከዓ ኣይገዝእን እየ። ጌታ ይባረኽ፣ ኣለኒ ህያብ እንኳን ተዋሂበ ወርቂ። እግዚኣብሔር ይመስገን። እዚ ክሳብ ዘለኹ ድማ ሕጂ እግዚኣብሔር ብዝረድኣኒ መጠን ድማ ካባይ ሽግር ዝበሎ፣ ካባይ ብትሑት ኑሮ ዝነብሩ ኣብ ኢትዮጵያ ይኹኑ ኣብ ኤርትራ ኣብዚ ይኹኑ ብሓቂ ግን ክረድእ ካብ ኣምላኽ ተዋህበኒ እሞ እዚ ክገብሮ ክሳብ ዘለኹ ዝፈረምኩ ሰብ። ኣብ ቲቶስ ምዕራፍ 2 ካብ ቁጽሪ 3 ጀሚሩ ጳውሎስ፣ "ተን ኣረግቶት ኣንስቲ ድማ ነተን ንኣሽቱ ኣንስቲ ክመኽረአን፣ መጀመርያ ንባዕለን ህይወተን ተን ኣረግቶት ኣንስቲ ክኾንኦ ዘለወን ይነግር። ድሕሪኡ ድማ ነተን ንኣሽቱ ድማ ክነግረአን ዘለወን፣ ክመኽረአን ዘለዎ ነገር ኣለዎም" ኢሉ እሞ ይዛረብ። እስኪ እምበኣር ሕጂ ንስኻትክንከ ነተን ንኣሽቱ ደቅኽን ዝተመርዓዋ ድየን ዘይተመርዓዋ ትመኽርኦ ተተሓላልፍኦ እንታይ መልእኽቲ ይህልወክን? ብጣዕሚ እዩ ዝስምዓኒ ስለ ደቅና፣ ብጣዕሚ እዩ ዝስምዓኒ፣ ብጣዕሚ። እተን ኣብ ሓዳር ዘለዋ፣ እተን መንእሰይ ዘይምስምማዕ፣ ሰላም ዘይብሉ ኑሮ ዝነብራ፣ ንሱ የጉህየኒ እዩ፣ ብጣዕሚ ይስምዓኒ። ኣብ ብዙሕ ኣይርከብን እየ፣ ትፈልጡ ኢኹም፣ ዓቕምም የብለይ፣ ድጎይ ሰብ ኣይኮንኩን። ብዝከኣለኒ ግን ቁሩብ ዝፈልጠን እውን ሓሳብ ድሕር ሂበናኒ፣ ኣቐዲሙ ትሕትና ክህልወን፣ ነቲ መከራ ብትዕግስቲ ክሕልፍኦ ከም ዘለወን ይመክር እየ። ብትዕግስቲ ሓዳር ጸቢብ እዩ። ኩነታት ናይ ዘሎ ዘመኑ ርኢኽን ከኣንሲ ቆልዑ ወሊድክን ኢኽን እሞ ትሕትና ግበራ፣ ብጽቡቕ ኣዘራርባ፣ ብትሕትና እግዚኣብሔር ከኣ ይርእየክን። ናይ ህልኽ ነገር ኣይትግበራ። ክትቅበልኦም ከለኽን ብጽቡቕ ንሰብኡትክን ተቐበላ ይመክር እየ። እዚ ናብ ብዙሕ ኣይከይድን እየ፣ ነቲ ዘማኽራኒ ግን እዚ ይመክር እየ። ስለ ደቅና ክምርዓዋ፣ ክምርዓዉ፣ ክወልዱ፣ ኣብ ቁም ነገር ክበጽሑ፣ መንእሰያት ብጣዕሚ ዝስምዓኒ ናይ መንእሰያት ነገር ኣለኒ። ንእስነት ዘዕሽዎም ግዜ ዘመን እዩ ሃገሮም። ስለዚ ዓለም ኣይውሓጦም፣ ምለሶም። ኣሜን። ዕድሚኦም እናዓበየ ናብ ምስትውዓል ክመጹ እዮም እሞ ጎይታ ሓልዎም፣ ኣብ ዙርያኦም ሓጹር ኩን። ካብቲ ዘለዎ ናይ ንእስነት ነገር ከይተፈለጦም ዝጎይዎ ንኮንቱ ነገር ካብኡ ምለሶም። ብፍቕሪ ገመድ ስሓቦም። ኣሜን። ህያው ኣምላኽ እግዚኣብሔር ምሕረትካ ንዘለኣለም እዩ። ካበይ ከም ዝመጻና ንዓና እንኳን ዝረኣኻ ንዓይ ካበይ ምጽኢኻስ ጓል ጎይታ ክኸውን ዝገበርካና ኣምላኽ ንደቅና ከምኡ ይኹን። ኣሜን። ንመንእሰያት ደቂ ኣንስትዮ፣ ንመንእሰያት ደቂ ተባዕትዮ፣ ደቅና፣ ደቂ ደቅና ኩሉ እዚ ፍቕሪ እዚ ናትካ ፍቕሪ ይውረሶም። ብምሕረትካ ረኣዮም፣ ኣብ ዙርያኦም ሓጹር ኩን። ስሊኦም ንጽሊ፣ ህያው ኣምላኽ ስቕ ኣይንብልን ኢለ ይጽሊ። ምኽሪ እውን ብዙሕ ተዛራቢት ኣይኮንኩን፣ ግን ክዕገሳ ከም ዘለወን እየ ብዙሕ ግዜ ዝመኽረን። ትዕግስቲ ግበራ። እንታይ ሽሙ ኩነታቱ፣ ኣነ ሰሪሐ ዝኣቱ እንዲ ከምዚ ኣይትበላ። ንደቂ ክንረኣያ ኣብቲ ፍቕሪ ናይ ኣቦን ናይ ኣደን ክህልዋ ከም ዘለወን ይመኽረን። ትዕግስቲ ከዓኒ እግዚኣብሔር ይርኢ። ንዘለኣለም ኣይቀጽዕን፣ ምሕረት ከኣ ኣለዎ። እግዚኣብሔር ከኣ ሰላም ይህብን ምሕረት ይገብር እዩ። እዚ ከኣ ይብለን እዩ። ኣነ ካብ ገዛይ ክለዓል እሞ፣ ኣብ ገዛይ ዘሎ ሰላምን ፍቕርን ንኣምላኽ የመስግኖ። ከመይ ገይረን ደቀን ነዕብየን ኣበይ ከም ዘብጽሖኦም ደቀይ እርኢ ኣለኹ፣ እሕጎስ ኣለኹ። ናይተን ዓበይቲ እናረኣዩ፣ ናይቶም ዓበይቲ እንዳረኣዩ፣ እቶም ንኣሽቱ ድማኒ ብኡ ክኸዱ፣ ናብ ካልእ ከይእለዩ ጸሎት። ስለዚ እግዚኣብሔር ይመስገን፣ ጽቡቕ ኣለዉ። እቲ ቀዳማይ ነገር ቃል ኣምላኽ ንቆልዓ ኣትሒዝካ ከተዕብዮ ከለኻ ካብኣ ንቕንቕ ኣይብልን'ዩ። ይኸው በዓል ፍረይ ኣፍርዩስ ንዝጠፍኡ ክመልሳ ይውዕላ ኣለዋ። ስለዚ ኩለን ደቅና ኩሎም። ስለዚ ሲ እግዚኣብሔር የመስግኖ። ኣብ ኣንስቲ ደቀይ ተመጻኹ ድማኒ እግዚኣብሔር ይባረኽ። በእውነት መሪጹን ሓርዩን ሂቡኒ ኣሎ። ቃል ኣምላኽ እንዳዕጠቓ የዕብይኦም ኣለዋ። ናይ ካልእ ኩሉ ደሓን እዩ። እና ካብ ኩሉ ቃል ኣምላኽ ሒዙ ክዓቢ ኣለዎ ቆልዓ። ምኽንያቱ ምስኡ እንተሊኻሲ ናብቲ ሕማቕ ርሑቕ ኢኻ። ስለዚ እዚ ስለ ዘትሓዝኦም ይሕጎስ። ኣብቲ ሓዳር ክኸውን ከሎ ድማኒ እግዚኣብሔር ይመስገን ስጋዕ ሕጂ ሕማቕ ዝረኣኹን ዝሰማዕኹን የለን። ግን ሰበይትሲ ናይ ገዛኣ መብራህቲ እያ ክትከውን ከላ ፍቕሪ እንዳርኣየት ነቲ ብእግዚኣብሔር ኣምላኽ እተዋህባ ሓዋ መባሊታ መሳኒታሲ ንዕኡ መጀመርያ ሰሪዓ ከምቲ ጎደልኡ ክትመልእ ቃል ኣትያ ዝኣተወቶ ጎደልኡ ክትመልእ ደኣ እምበር ከተጉድለሉ ከም ዘይብላ። ንኹሉ ነገር ብትዕግስቲ ክትሓልፎ። ከምቲ ለፎ ሓፍተይ ዝበለቶ፣ ሓጎስ ወለዶም ሪኦም፣ ንሳቶም ከኣ እቶም ቆልዑ ኣብ ሕቑፊ ወለዶም ኮይኖም ተሓጒሶም ክነብሩ ምእንቲ፣ ከኣሊት ክትከውን፣ መሕለፊት ክትከውን፣ ዋላ እኳ ንሽዕኡ እቲ ንዓኣ ዘሕርቓን ዘመረራን ዋላ እንተሎ፣ ብግዚኡ ከይጠየቐት፣ ንጽባሒቱ ድዩ ኣብ ሳልስቱ ድዩ ከምዚኣ እተኾነትሲ ኣሕሪቓትኒ ኣላ፣ ከምዚሲ ኣይኹን፣ ዳሕራይ መዓልቲ ኣይትደገም። ንሳ ብርግኣት ተዛሪባ ብርግኣት ይምልሰላ፣ ንሱ ድማ ከምኡ ንዓኣ ክከናኸና ኣለዎ ይብል። ዋና ንሓዳር እቲ ተስምራ ትሕዛ ፍቕሪ እያ። እዚ ተባሂለ ኢለ ሰሙን ወርሒ ድኹሪ ተኾይነ ኣብቲ ሓዳር ከመይ ይኸውን ኣሎ? ካብ ደገ ክመጽእ ከሎ ጸልማት ገጽ ተርእየዮ ናበይ ክኸይድ? ኣብ ስራሕ እንድዩ ውዒሉ፣ ደኺሙ እንድዩ። ኣነ ከዕርፎ ኣለኒ እምበሪ መሊሰ ናይ ትማሊ ዘኪረ ብሕማቕ ገጽ ክቕበሎ ከም ዘይብለይ። እዚ እየ ኣነ በቲ ዝሓለፍክዎ ንደቀይ ይመክር ኣለኹ። እወኒ ሰብኣይ ርእሲ ገዛ እዩ። ንሕና ኣይኮናን ሂብናዮ፣ እግዚኣብሄር ኣምላኽ። ንቕድም ዝፈጠሮ ንሱ እዩ፣ ዘኽብሩ ባዕሉ እዩ። ስለዚ እቲ ሓጋዚት ክኾነ ኢለ ዝመጻኽዎ ቃል ንዕኡ ንኸስምር ኣምላኸይ እናለመንኩ በዚ ክነብሩ ኣለዎም። ዋና ምትእምማንን ፍቕርን ሰላምን እዩ ንሓዳር ዘጥዕሞ። ፍቕሪ ዘይብሉ ኩሉ መሪር እዩ። ስለዚ ነዛ ፍቕሪ ሰላምን ኣጥቢቖን ክሕዝኣ፣ ብሕልፊ ብሕልፊ ደቂ ኣንስትዮ ትዕግስቲ ክንገብር ዘለና ንሕና ኢና። ምስ ክንደይ ይውዕሉ፣ ክንደይ ይጋጨዉ፣ ክንደይ ይኾኑ፣ ኣብ ገዝኦም መጺኦም ንሕና ከነዕርፎም ኣለና እምበር ብሕማቕ ገጽ ተቐቢልና መሊስና ኣብ ሕማቕ ከነእትዎም ኣይግባእን። እቲ ዘድልየና ቀስ ኢልና ተሓቲትና ኩሉ ክስተኻኸል ክኸውን እዩ። ብሰላም ንነብር፣ ንሕናን ደቅናን ብሰላም ንነብር። ስለዚ ከምዚ ተዝኸውን ጽቡቕ ይብል ኣነ በቲ ዝሓለፍክዎ። ብጣዕሚ ጥዑም ዘረባ፣ ብጣዕሚ ትዛረቦ ዘለኽን ኣዝዩ ጽቡቕ ዘረባ። ክብል ዶ ኣነ ገለ? እሺ፣ ማማ ኣለኹ። ብዛዕባ እንዳ እምባየሲ ከም ዝበለቶ ዝሓፍተይ ንበይነይ ከዓ ከምኡ ይብል። ብኣምላኽ፣ በቲ ዘለዎ ሲ ንኣምላኽ የመስግኖ። ነተን ደቀይ ሪኤ ብሓቂ እየ ዝብለኩም። ኩሎም ደቆም ብሩኻት እየ ድብል እሞ፣ ዝፈትዋ ሓወይ እምባየ ደቁ ክብርቲ ለባም በዓልቲ ቤቱ እቲ ናይታቶም ዘለዎ ነገር ሪኤ ንኣምላኽ የመስግኖ። ጎይታ ንብዙሓት ምስክር ዝኾኑ እዮም እኮ። ኣብ ደቆም ዘሎ ንፋስ ዘይወቕዖ ርእሶም ድገዝኡ ብሩኻት። ንኣምላኸይ ስኒ ስለ እንዳ እምባየ ብሓቂ እየ ከምቲ ዝበለቶ ኣነ እውን የመስግኖ እየ። ባርኮም ሕጂ እውን እዩ። ንምስክር ይኹኑ፣ ዝረኣዩ ይኹኑ እየ ዝብል። እሞ ሓቂ እያ ድንግል ሓፍተይ። ብሩኻት እዮም። ብሩኻት ኢኹም። ንባሓይ ከዓ ብሩኽ፣ ብሩኽ ድማ ሰብኣይ ጓልና ከዓ ብሩኽ። እግዚኣብሔር ይመስገን። ሓንቲ ክውስኽ ኣነ ድማ። እሺ። እወኒ። ነተን ደቂ ኣንስትዮ ብኣምላኽ ተዋሃባኒ ተወስኻለይ ደቂ ጥራይ እንድየ ተዛሪበ። እወኒ። እዞም ደቀይ ድማ ንዓይ ብርኽ ኣቢሉ ዝሃበኒ ዳንዬ፣ ገርዬ፣ ካብ ደቀይ ንላዕሊ ገይረ ዝሪኦም፣ ብሓቂ። ከም ኣዲኦም ዝርእዩኒ ብሩኻት፣ በቃ፣ ኣብ ዝደለኽዎ ዝርከቡለይ፣ ብሓቂ መግለጺ የብለይን። ብሓቂ። እግዚኣብሔር ይመስገን፣ እዚ ስለ ዝሃበኒ ኣምላኸ የመስግን። ብሓቂ ምውጻኦም ምእታዎም ብሩኻት እዮም እሞ፣ ሕጂ እውን እንዳተባረኹ ይንበሩ። ኣሜን፣ ኣሜን። ብሓቂ እየ ዘመስግን። ብሩኻት ኢኹም። ማማ ኣልፉ እየ ክነግረኪ። ቅድሚ ምርዓውና ሲ እንታይ ኢለ ልምን ነይረ ንእግዚኣብሔር? ነታ ዝምርዓዋ ሰብ ሲ ኣቦኣን ኣዲኣን ኣርእየኒ እሞ ድማ እታ ኣዲኣ ከመይ ገይራ ነቦኣ ከም ተኽብሮ፣ ንበዓል ቤታ ከመይ ገይራ ከም ትሕዞ እንድሕር ርኤ እየ ድምርዓዋ። እዚኣ ግበር ሕጂ ሕሰብ እሞ ኣብ ስደት ወፂ ናብ ኣሜሪካ ኣቦን ኣደን ክርኢ እሞ ኣይከኣል ነይሩ። እግዚኣብሔር ግን ጸሎት ዝሰምዕ ኣምላኽ፣ ኣሜን። ቅድሚ ምሕሳብና፣ ቅድሚ ንዛፍየይ ምሕሳበይ ሲ ድንግለይ ከመይ ገይራ ንባባ እምባየ ከም ትከናኸኖም ክሳዕ እንታይ እሞ ከምኡ ዓይነት ርኤ ዘይፈልጥ ዓይነት ምስ ረኣኹ፣ ኦ፣ እዚኣ እያ ድደሊ ኢለ። ሕጂ ድንግለይ ድማ እታ በኽሪ ጓላ ልክዕ ከምኣ ትመስል ገይራ እያ ሰሪሓ ሂባትኒ። ብሓቂ እግዚኣብሔር ይመስገን፣ ብጣዕሚ እየ ድሕጎስ። ብሓቂ፣ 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 ሓቂ እዩ ዝበልካዮ እንተ ብሩኽ ወደይ፣ ሓቂ እዩ። ክልቴኽን ህይወትክን ኩሉ ብጸሎት ዝምራሕ ምዃኑ፣ ናይ ጸሎት ኣዴታት ምዃንክን ብሓቂ እየ ድፈልጥ። ብዙሕ ኢኽን ስለ ሰብ ትጽልያ፣ ብዙሕ ኢኽን ስለ ህዝብና ትጽልያ፣ ናይ ጸሎት ኣርእስቲ ተሰኪምክን እትመላለሳ ኣዴታት ኢኽን። ከምዚ ንምጥዓም ቃላት ዘይኮነስ፣ ብጸሎትክን እዩ ኣገልግሎትና ድጽብቕ፣ ዕዮና ድሰልጥ፣ በቃ ኣለዋ ድጽልያልና ኣዴታት፣ ኣለዋኒ ድጽልያለይ እናበልኩ እየ ኣነ ዝኸይድ እሞ፣ ሕጂ በዚ ግዜ እዚ፣ እዚ እዩ ናይ ጸሎት ኣርእስተይ፣ እዚ ይኸብደኒ ኣሎ፣ ወይ ብዛዕባ እዚ እየ ድጽሊ ዘለኹ እትብልኦ ነገር ናትክን፣ ገሊኡ መቸም ምስጢር እዩ፣ ናይ ህይወትክን ናይ ባዕልኽን እዩ። እቲ ክትነግራና እትኽእላ ግን እንታይ ምበልክን? እንታይ እዩ ናይ ጸሎት ኣርእስትኽን? ኣነ ዕድመ ሂቡ ኣብዚ ዘብጽሓኒ ጎይታ እንዳመስገንኩ፣ ሕጂ እውን ጠሊቐ ክፈልጦ ንጎይታ፣ ክፈልጦ፣ ኣጸቢቐ ክፈልጦ ይደሊ። ቀጺለ ደቀይን ደቂ ደቀይን ኩሎም ቤተሰበይን ኩሎም ንጎይታ ክፈልጡ ይደሊ። ትምኒተይን ጸሎተይን ንሱ እዩ። እቶም ንፈልጥ ኢና ንብል ድማኒ ኣዚና ክንፈልጦ ንጎይታ። እዚ እዩ ጸሎተይ። ኩላትና ኣብቲ ናይ ዘላለም ቤት ብሓንሳብ ክንነብር። ንዘላለም ኣሜን። ሓቢርና ክንነብር። እወ። ማማ ኣለፉ እየ። ልክዕ ከም ዝበለቶ መጀመርያ ጸሎተይ ቤተሰበይ ይድሓኑ ዝብል ነገር እዩ። ዘርእና ትውልድና ኩሉ ዘይደሓኑ ክድሕኑ ኣሜን። ጸሎተይ እዩ። ልክዕ ከም ጎይታ ንዓይ ካብ መሬት ካብ ፋንድያ ኣልዒልካ ብጎይታ ብኢየሱስ ክርስቶስ ምሕረት ክረክብ ኣበሳይ ኩሉ ክድርበን ክርስዓን ዝገበርካ ንቤተሰበይ ከዓ ከምኡ ይኹን ይብጻሕ እየ ድብል። ናይ ቤተ ክርስቲያነይ ሓላፍነት ኣለ፣ ይስምዓኒ እዩ ብሓቂ እየ ዝብለኩም። ክብሪ ኣምላኽ ተገልጸላ ቤተ ክርስቲያን ክትከውን ብጣዕሚ እየ ስለ ቤተ ክርስቲያነይ ይጽሊ። ጎይታ ህያው ኣምላኽ ከምዚ ከምቲ ዘሎ እዩ። ግን ኣብቲ ናትካ ምሉእ ጸጋ በጺሓሲ ምልክት ዘለዋ ብርሃን ዘለዋ ትኹን ምሕዳስ ይኹነላ እናበልኩ ስለ ቤተ ክርስቲያነይ ይጽሊ እየ። ስለ መዘምራን፣ ስለ ጸሎት ግዱድ፣ ስለ ፓስተር፣ ስለ ሽማግሌ፣ ስለ ኩሉ በብሓደ ጌታ ለውጥ ጸሎተይ ስማዕ ይብሎ። ስለ ኢትዮጵያ፣ ስለ ኤርትራ ድማ ብጣዕሚ ይስምዓኒ ሰብ። ብጣዕሚ ከደቅሰኒ ዘይክእል ነገር። ሰላም ይኹን ይብል፣ ሰላም ይኹን። ስለ ምኖራት ምድርም ብሰላም ንነብር ኣለና ኣብ ስደትና። ሓለዋ ኣምላኽ ይሃልዋ። ኣሜን። እዛ ምድሪ እዚኣ ኣኽቢራ ከምዚ ተንብረና ኣላ እሞ ጎይታ ሓልዋ። እቶም ኣቦታት ብጸሎት ዝረኸብዎ ክብሪ ኣብ ዓለም ክብርቲ ዝኾነት ሕጂ ዝወደቐ ነገር ይረአ ኣሎ እሞ ጎይታ ምርኮ መልስ፣ ቃል ኪዳንካ ኣይትርስዕ፣ እንቲ ናይ ቀደም ክብራ ምለስ ኢለ ከዓኒ ብድኻመይ ይጽሊ መቸም። እግዚኣብሔር ይመስገን ከምዚ ዓይነት ግዜ ስለ ዘሕለፍና፣ ንዓኽን ድማ ኣዝየ ኣዝየ ከመስግነክን ደስ ይብለኒ። ቅድሚ ምውዳእና ግን እዚኣ እንተዝብል ትብልኦ መጠቕለሊ ሓሳብ ገለ ወይ ኣብ ልብኽን ትደልዮ ነገር ተደኣ ኣሎ እስኪ ናይ መወዳእታ ዕድል ክበክን። እግዚኣብሔር ይመስገን ዳንኤ፣ ጎይታ ብርኽ የብልካ። ከምዚ ጌርካ ዕድል ዝሃብካና። ኣነ ነዞም ክቡራት ተኸታተልቲ ፕሮግራም ና ዝርእዩ ዘለዉ፣ ከምቲ መሳላይ ዝበሎ፣ ኔርካ ኔርካ ናብ መሬትካ፣ ዜርካ ዜርካ ንገዛኻ ዝበሎ፣ ነቲ ደሙ ዘፍሰሰሎም፣ ስግኡ ዝቆረሰሎም ጎይታ ክፈልጡ፣ እቶም ዘይፈልጡ ክፈልጡ። ስለዚ ነቲ መድሓኒ ክሕዙ፣ ንዕኡ ክፈልጥዎ፣ እዚ ሒዞም ክጓዓዙ ይደሊ። ነዚኣ ሓደራ ይብሎም። ሓደራ ይብሎም። መድሓኒና ጎይታ ኢየሱስ ክርስቶስ በቲ ዝፈሰሰ ደሙን ዝቆረሰ ስግኡን ንሕና ካብ ሓጢኣት ናብ ጽድቂ ተሸጋጊርና ኣለና። ስለዚ ነዚ ዝወዓለልና ውለታ ፈሊጦም ተረዲኦም ክጸንሑ፣ ነታ ምጽኣት ክትመጾም ከላ ነዚ ተረዲኦም ክጸንሑ ይደሊ፣ ብሓቂ ይደሊ እሞ፣ እዚኣ ከተሓላልፈልኩም ይደሊ። ጎይታ ብርኽ የብልኩም ስለ ዝሰማዕኹምና። እዚ ሓሳብ እዚ ኣብ ልብና ዘሎ፣ ብሓሳብና ዘሎ፣ ብኣእምሮና ዘሎ ክንገልጾ፣ ወድና ነዚ ግዜ እዚ ስለ ዝሃብካና ኣኽብሮት ንዓኻ ንህብ ኣለና። ኣሜን። ምስጋና ንዓኻ ይኹን። ኣሜን። ከምቲ ዝበለቶ እቲ ዓብዪ ነገር፣ ዓለም ንርእሳ ሓላፊት እያ፣ ግን እቲ ዘይሓልፍ ህይወት ተዋሂብና እዩ እሞ ካብ ምሕረት ኣምላኽ ዝረኸብናዮ እሞ ንኹሉ እዚ ምሕረት እዚ ክበጽሖ ድማ ናይ ልበይ ጸሎት እዩ። እዚ ከኣ ይብል ኣለኹ። ኣሜን። እዚ ዘይተረድኡ ክርድኡ፣ እዚ ዘይፈለጥዎ ክፈልጥዎ፣ እቲ ዋና ናይ ዘለኣለም ህይወት ምውራስ እዩ። ማንም ኣብ ዓለም ኣይነብርን፣ ኩሉ ሓላፊ እዩ። እቶም ብጎይታ ዝኣመኑን ተጸውዑን ግን ናይ ዘለኣለም ህይወት ኣለዎ ከም ዝብሎ፣ ከም ቃሉ ንኹሉ ክበጽሕ ንጽሊ ይብልካ ኣለኹም። ከም ሃገር መጠን፣ ከም ተወለድናሉ መጠን ከኣ ብጸሎት ኩሉ ከም ዝከኣል፣ ከም ዝግበር፣ ኣምላኽ ኩሉ ከም ዝኽእል፣ ጸሎት ከኣ ከም ዝሰምዕ፣ ሰሚዑ ከም ዝምልስ ፈሊጥና ግን ስለ ሃገርናን ስለ ህዝብናን ምጽላይ ከም ዘለና፣ እዚ ክብል ይደሊ። ብዘይ ቀልዓለም ትገርማ ኣዴታት ኢኽን። እግዚኣብሔር ኣምላኽ ድማ ዕጽፍን ድርብን ይባርኽክን። ተሪፉ ዘሎ ዘበንክን ኩሉ ብጥዕና፣ ብሰላም ኩሉ ይምልኣዮ። ብኹሉ ከምቲ ጅማሬኽን ድማ ደስ ብዝብል ፍጻሜኽን ከምኡ ክኾነልክን እምነየልክን። ጎይታ ይባርኽክን። ኣሜን፣ ኣሜን፣ ኣሜን። ተባረኽ ዳንዬ። ወድና ተባረኽ። ማማ ኣለፉየይ ድንግለይ፣ ቃለ መሕትት ዝገብረልክን ፍቓደኛታት ስለ ዝኾንክን ብስመይን ብስም ፍሬ ፕሮዳክሽንስ ከመስግነክን ደስ ይብለኒ። ካብዚ ብዙሕ ሰባት ከም ዝመሃሩ ይፈልጥ። ተኸታተልቲ መደብና ድማ ብሓቂ ሓደራ ክብለኩም እደሊ፣ ነዘን ኣዴታት እዚኣተን እናሓሰብኩም ክትጽልዩለን። ተሪፍወን ዘሎ ህይወት ኩሉ እግዚኣብሔር ኣምላኽ ክባርኾ፣ ብጥዕና ክባርኸን፣ ብሰላም ክባርኸን፣ ደቀን ደቂ ደቀን ክባርኽ እግዚኣብሔር ኣምላኽ ጸልዩ። ሓቂ ድማ ኣብቲ ኮመንት ድማ ከምዚ ንባርኸክን ኣለና ኢልኩም ጽሓፉ። ንዓኹም ድማ ከመስግነኩም ደስ ይብለኒ። ክሳዕ መወዳእታ ነዚ መደብ እዚ ስለ ዝተኸታተልኩም እግዚኣብሔር ኣምላኽ ይባርኽኩም። ኣብ ዝመጽእ መደብና ብሰላምን ብጥዕናን ክሳዕ ንራኸብ ድማ ደሓን ኩኑ ኢለ ኣብዚ ክሰናበተኩም ደስ ይብለኒ። ተባረኹ።